ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ካብ ትግራይ ክትወፅእ ኣሜሪካ ጻውዒት ምቕራባ፣ ኣምባሳደር ሩስያ ምስ ሓላፊ ኣብ ኤርትራ እትነጥፍ ትካል ዕደና ምርኻቡ፣ ኬንያ ኣብ ዶባት ኢትዮጵያ ሰራዊት ምውፋራ፣ ብሰንኪ ናይ ኣዲስ ኣበባ ዕግርግር ኣብ ትሕቲ ቀይዲ ዝኣተወ ጥርጡርን ብኢራን ንሞት ዝተፈርደ ሽወደናዊ ዝምልከት ወፂኡ ዘሎ ዜናታትን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኤርትራ ኣብ ሰሜን ኢትዮጵያ ትገብሮ ዘላ ኣብ ዞባ ቀርኒ ኣፍሪቃ ዘይምርግጋእ ዝፈጥር ወተሃደራዊ ምትእትታው ደው ክተብሎ ኣሜሪካ ጸዊዓ። ኤምባሲ ኣሜሪካ ትማሊ ኣብ ፌስቡክ ኣብ ዘውፅኦ መግለጺ፣ ሚኒስተር ዜና ኤርትራ የማነ ገብረ መስቀል ዘይቁኑዕ ሓበሬታ ይዝርግሕ ኣሎ ክብል እውን ነቒፉ ኣሎ። እቲ መግለጺ የማነ ገብረ መስቀል ቅድሚ ሓደ ሰሙን ኣብ ትዊተር ኣብ ዝሃቦ ርእይቶ፣ ነታ ብሽም ዘይጠቐሳ ዳይሬክተር ትካል ዓለም ለኻዊ ልምዓት ኣሜሪካ ወይ ዩኤስኤይድ ብዛዕባ ኤርትራ ስኑዕ ሓበሬታ ትዝርግሕ ኣላ ኢሉ ድሕሪ ምኽሳስ እዩ እቲ ኤምባሲ ሕጂ ግብረ መልሲ ዝሃበ። እቲ ሚኒስተር ዳይሬክተር ዩኤስኤይድ ክትገልጾ ዝኸብድ ግጉይ ሓበሬታ ናይ ምዝርጋሕ ክእለት ኣለዋ ክብል ብዕለት 26 ሚያዝያ ጽሒፉ ነይሩ እዩ። ምንጪ ዝተጠቀመሉ ሓበሬታ ኒው ሁማኒቴሪያን ዝተባህለ መርበብ ሓበሬታ ምዃኑ እዩ እቲ ሚኒስተር ዝጠቅስ። እቲ ኤምባሲ ብወገኑ ሚኒስተር የማነ ገብረ መስቀል ዘይቁኑዕ ሓበሬታ ይዝርግሕ ኣሎ ክብል መልሲ ድሕሪ ምሃብ፣ ሓይልታት ኤርትራ ጾታዊ ዓመጽ፣ ቅትለት ቆልዑን ዝርከቦ ኣሰቃቒ ምግሃስ ሰብኣዊ መሰላት ከም ዝፈጸሙ ኣኽባሪ ሕጊ ኢትዮጵያ፣ ኮሚሽን ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ሰኒዶም እዮም ክብል ወቒሱ ኣሎ። ኤርትራ ነቲ ሓይልታታ ኣብ ትግራይ ፈጺሞሞ ዝበሃል ምግሃስ ሰብኣዊ መሰላት ክትነጽጎ ምጽንሓ ይፍለጥ። ኤርትራ ሓይልታታ ካብ ትግራይ ክወጹን ነቶም ግፍዕታት ዝፈጸሙ ብሓላፍነት ክትሓቶምን እቲ ኤምባሲ ኣሜሪካ ጸዊዑ ኣሎ። ሓይልታት ኤርትራ ካብ ትግራይ ጠቕሊሎም ክወጹ ምዃኖም ሰበ ስልጣን መንግስቲ ኢትዮጵያን ኤርትራን ኣብ ዝሓለፈ ዓመት ገሊጾም ምንባሮም ይዝከር። ኣብ መንጎ እቲ ሚኒስተርን ኣብ ርእሰ ከተማ ኣስመራ ዝርከብ ኤምባሲ ኣሜሪካን ዝግበር ናይ ቃላት ዳርባን ምጉትን እዚ ናይ መጀመርታ ኣይኮነን። ካልእ ምስ ኤርትራ ኣብ ዝተሓሓዝ ዜና ኸኣ፣ ኤርትራ ምስ ሩስያ ዘለዋ ምሕዝነት ኣብ እተደላደለሉ ዘላ እዋን፣ ኣምባሳደር ሩስያ ኣብ ኤርትራ ኢጎር ኒሞዝጎ ምስ ኣቦ ወንበር ትካል ዕደና ደንካሊ ኣብ ኣስመራ ተራኺቡ ከም ዝዘተየ ተገሊጹ። ኣብ ዝሓለፈ ቀረባ መዓልታት ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ናብ ሩስያ ምብጻሕ ብምግባር ምስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ርክብ ገይሩ ዝነበረ ኮይኑ፣ ኣብቲ ርክብ ከኣ ኣብ መንጎ ክልቲአን ሃገራት ዝግበር ርክባት ንምድልዳል ስምምዕ ተገይሩ ተባሂሉ እዩ ነይሩ። ሕጂ ኸኣ ኣምባሳደር ሩስያ ምስታ ኣብ ኤርትራ ኣብ ዕደና ፖታሽ ተዋፊራ ዘላ ትካል ደንካሊ ዝመርሕ ዘሎ ሰኣሙስ ኮርኔሊየስ ተራኺቡ ዘትዩ ዝርከብ። እዛ ደንካሊ እትበሃል ኣብ ኤርትራ ኣብ ዕደና ተዋፊራ ዘላ ትካል ሓደ ካብ ኣውፈርታ እቲ ምስ ፕሬዚደንት ፑቲን ቅርበት ዘለዎን ሓደ ካብ ሃብታማት ሩስያ ዝኾነ ወናኒ 22 ቢልዮን ዶላር ኣንድሬ ሚሊቼንኮ ዝበሃል ሓደ ካብቶም ኦሊጋርክ ዝበሃሉ እሙናት ፑቲን ኮይኑ፣ ኣብዚ እዋን ከኣ ድሕሪ ኲናት ዩክሬን ብሕብረት ኤውሮጳ ኣብ ልዕሊኡ እገዳ ድሕሪ ምውራዱ ካብ መሪሕነት እታ ብመንገዳ ኣብ ደንካሊ ወፍሪ ዝገበረላ ኢሮቾም እትበሃል ትካሉ ከም ዝወረደ እዩ ዝፍለጥ። እዚ ሕጂ ኣምባሳደር ሩስያ ምስ ኣቦ ወንበር ደንካሊ ገይርዎ ዘሎ ርክብ ንምንታይ ዕላማ ምዃኑ ብዕሊ እኳ እንተዘይተገለጸ፣ ከምቲ ኣብ ዝሓለፈ ቀረባ እዋን ኣቦ ወንበር እታ ደንካሊ እትበሃል ትካል ዝኾነ ሰኣሙስ ኮርኔሊየስ ኣብ ዝገበሮ ቃለ መሕትት ዝበሎ፣ ብዛዕባ ወፍሪ ንምዝታይ ክኸውን ከም ዝኽእል እዩ ዝግለጽ። እዚ ዝኾነሉ ምኽንያት ከኣ እዚ ኣቦ ወንበር ኣብቲ ቃለ መሕተቱ ሕቡራት መንግስታት ኣሜሪካ ኣብ ልዕሊ ህግደፍ ከምኡ ድማ ሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት እገዳ ድሕሪ ምውራዳ ናይ ኤውሮጳን ኣሜሪካን ካልኦት ሃገራትን ኣውፈርቲ ኣብ ኤርትራ ከውፍሩ ዘይክእሉ ከም ዝኾኑ ብምግላጽ፣ ዝበዝሕ ወፍርታት ካብ ቻይና እዩ ዝመጽእ፣ ምስ ሃገራት ማእከላይ ምብራቕ እውን ንዘራረብ ኣለና፣ ምስ ካልእ ወገናት እውን ንዘራረብ ኣለና ክብል እዩ ሓቢሩ ነይሩ። ኣብ ዝሓለፈ ቀረባ መዓልታት ኣብ ጥቓ ብምኽንያት ዒድ ኣልፈጥር ኣብ ኣዲስ ኣበባ ተኣኪቦም ዝነበሩ ኣመንቲ ምስልምና ድሕሪ ዝተተኮሰ ጥይትን ዘንብዕ ጋዝን ሕንፍሽፍሽ ከጋጥም ተራእዩ ዝነበረ ኮይኑ፣ ሕጂ ድማ ፖሊስ ነቲ ተኹሲ ጀሚሩ ዝበሎ ጥርጡር ኣብ ትሕቲ ቀይዲ የእትዩ ምህላዉ ተገሊጹ። እቲ ጥርጡር ኮይኑ ኣብ ትሕቲ ቀይዲ ዝኣተወ ውልቀ ሰብ ንባዕሉ ኣባል ኣድማ ፋሕ ናይ ምባል ሓይሊ ፖሊስ ኮይኑ፣ ምስቲ ኣብ ዒድ ኣልፈጥር ዘጋጠመ ተኹሲ ብዝተሓሓዝ ድማ ኣብ ትሕቲ ቀይዲ ኣትዩ ኣሎ። እቲ ኣምቡላ ኡተ ዝበሃል ጥርጡር ኣብ ትሕቲ ቀይዲ ምስ ኣተወ፣ ብቕልጡፍ ብመሰረት ሕግታት እታ ሃገር ናብ ቤት ፍርዲ ክቐርብ እንከሎ፣ ንመንግስቲ ከምኡ ድማ ንውልቃዊ ዋኒናት ዕንወት ኣውሪድካ ዝብል ክሲ እዩ ቀሪቡሉ። ንሱ ብወገኑ እታ ዝተተኮሰት ቦምባ ብሃንደበት ወዲቓ ከም ዝተተኮሰት እምበር ብፍላጥ ኣይኮነን ብምባል እቲ ኣብ ልዕሊኡ ቀሪቡ ዘሎ ክሲ ነጺግዎ እዩ ዝርከብ። ብሕጂ ኸኣ መርመርቲ ተወሳኺ ዝኾነ መርመራታት ከካይዱ ምእንቲ ንቤት ፍርዲ 14 መዓልቲ ሕቶ ኣቕሪቦም እዮም እቲ ጥርጡር ናብ መርመራ ኣትዩ ዝርከብ። ከም ዝፍለጥ ኣብ ኣዲስ ኣበባ ድሕሪ እቲ ተኹሲ ኣብ ዒድ ኣልፈጥር ዕግርግር ተፈጢሩ ዝነበረ ኮይኑ፣ ኣብ ጎንደር ድማ ብሰንኪ እቲ ኣጋጢሙ ዝነበረ ቅትለት 20 ኣመንቲ ምስልምና ተኸተልቲ እቲ እምነት ንዒድ ኣልፈጥር ኣብ ገዝኦም ከሕልፍዎ እዮም ብቤት ምኽሪ ዑለማእ ጎንደር ጻውዒት ቀሪቡ ከይወጹ ኣብ ገዝኦም ዘሕለፍዎ። ኬንያ ምስ ኢትዮጵያ ኣብ ዘዳውባ ከባቢ ኣብ እትርከብ ማርሳቢት ዝተባህለት ግዝኣታ ዓሌታዊ ጎንፂ ድሕሪ ምውልዑ ሓይልታት ጸጥታ ከም ዘዋፈረት ተገሊጹ። ኣብቲ ዓሌታዊ ጎንፂ ብዙሓት ሰባት ከም ዝተቐትሉ ዝተሓበረ ኮይኑ፣ በዚ ምኽንያት ከኣ በሽሓት ዝቑጸሩ ኣባላት ፖሊስን ካልኦት ሓይልታት ጸጥታን ኬንያ ናብቲ ቦታ ተዋፊሮም ኣለዉ። መንቀሊ ናይቲ ኣብ ማርሳቢት ዝተኸስተ ጎንፂ ድርቂ፣ ፖለቲካዊ ቅልውላውን ካብታ ብኲናት ትሕመስ ዘላ ኢትዮጵያ ብቐሊሉ ዝኣቱ ዘሎ ኣጽዋርን ምዃኑ መንግስቲ ኬንያ ኣፍሊጡ። ሚኒስትሪ ድሕነት ውሽጢ ዓዲ ከም ዝበሎ፣ ካብ ደቡብ ኢትዮጵያ ብዘይሕጋዊ መንገዲ ዝኣትዉ ብርክት ዝበሉ ኣጽዋርን ጠያይትን ኣብ ቁጽጽር ውዒሎም ኣለዉ ኢሉ። መንግስቲ ኬንያ ናብ ማርሳቢት ሓይልታት ጸጥታ ካብ ምውፋር ብተወሳኺ ንሓደ ወርሒ ዝጸንሕ ሰዓታት እቶ እቶ ከም ዝኣወጀን ዕጥቂ ከም ዘፍትሕ እውን ኣጠንቂቑ ኣሎ። በቲ ኣብ ግዝኣት ማርሳቢት ዝተፈጸመ መጥቃዕቲ ኣመሓዳሪ እቲ ከባቢ እውን ከም ዝተቐትለ ተገሊጹ። መንግስቲ ኬንያ ነቲ ዝተፈጸመ ቅትለት ኣረሜናዊ ክብል እዩ ኮኒንዎ። ኣብቲ ብኸቢድ ድርቂ ካብ መንጎ ዝተሃስዩ ከባቢታት ቀርኒ ኣፍሪቃ ዝኾነ እቲ ከባቢ ዶብ ዝምታ ጥሪት እውን ብዝለዓለ ደረጃ ከም ዝወሰኸ ይዝረብ። ኣብዚ እዋን ምስ ሰራዊት መንግስቲ ኢትዮጵያ ኣብ ኲናት ዝርከብ ሰራዊት ናጽነት ኦሮሞ ኣብ በረኻታት ኬንያ ወተሃደራዊ ስልጠና ከም ዘካይድ እዩ ዝግለጽ። ቅድሚ ሒደት ዓመታት ናብ ኬንያ ምብጻሕ ዘካየደ ቀዳማይ ሚኒስትር ኣብይ ኣሕመድ ምስቲ ኣብ ቀረባ ኣዋርሕ ካብ ስልጣኑ ክወርድ ዝኾነ መራሒ ኬንያ ኡሁሩ ኬንያታ ንኣልሸባብን ኦነግ ሸነን ሓቢርና ነጥፍኣዮም ብዝብል ከም ዝተሰማምዑ ተሓቢሩ ምንባሩ ይዝከር። ዜግነት ናይ ሃገረ ሽወደን ዘለዎ መበቆሉ ኢራን ዝኾነ ኣሕመድ ረዛ ዲጀላሊ ዝበሃል ሓኪም ኣብ ኢራን ናይ ሞት መቕጻዕቲ ተበይንሉ ኣብ ዝመጽእ ዕለት 21 እቲ ፍርዲ ክፍጸመሉ ምዃኑ ዝገልጽ ጸብጻባት ይወጽእ ብምህላው ሃገረ ሽወደን ዘለዋ ሻቕሎት ብምግላጽ ምስ ሰበ ስልጣን ኢራን ኣብ ቀጻሊ ርክባት ከም ዘላ ገሊጻ። ሚኒስተር ወጻኢ ጉዳያት ሽወደን ኣን ሊንደ ብመንገዲ ናይ ማሕበራዊ ገጻት ኢንተርኔት ሕሳባ ገይራ ኣብ ዘርግሓቶ ሓበሬታ ሽወደን ከምኡ ድማ ሕብረት ኤውሮጳ ንናይ ሞት ፍርዲ ከም ዝቃወሙ፣ ነዚ ኸኣ ንሰበ ስልጣን ኢራን ብተደጋጋሚ ከም ዝነገርዎም፣ ኣብዚ እዋን ከኣ ምስ ኢራን ርክባት ኣብ ምግባር ከም ዝርከቡን ሓቢራ። ክኢላ ናይ መድሃኒት ዝኾነ እዚ ሓኪም ኣብ ዓመተ 2016 ኣብ ኢራን ብስራሕ ምኽንያት ምብጻሕ የካይደሉ ኣብ ዝነበረ ግዜ እዩ ብስለያ ተኸሲሱ ኣብ ትሕቲ ቀይዲ ዝኣተወ። ብድሕሪኡ ድማ ብቤት ፍርዲ ሓለዋ ሰውራ ኢራን ናይ ሞት ፍርዲ ዝተበየነሉ ኮይኑ፣ እቲ ፍርዲ ኸኣ ኣብ ዝመጽእ ዕለት 21 ናይዚ ወርሒ ክካየድ ተኽእሎ ኣሎ ዝብል ጸብጻባት እዩ ዝወጽእ ዘሎ። እዚ ሓኪም ከኣ ድሕሪ እቲ ፍርዲ ኣብ ዝሃቦ ሓበሬታ፣ ንሱ ነቲ ተግባር ገይረዮ ኢሉ ክለፋለፍ ዝተገደደ፣ ኣብ ግዜ መርመራ ብዝወረዶ ማህረምትን ስቅያትን፣ ከምኡ ድማ ኣብ ሽወደን ዝርከቡ ደቁን በዓልቲ ቤቱን እውን ክጉድኡ ምዃኖም ምፍርራሕ ምስ መጾ ምዃኑ እዩ ተዛሪቡ ነይሩ። እዚ ናይ ሞት ፍርዲ ክግበር እዩ ዝብል ሓበሬታ ከኣ ብዘይ መንግስታውያን ማዕከናት ኢራን ዝተቓልሐ ኮይኑ፣ ሽወደን ከኣ እቲ ዜጋኣ ኣብ ልዕሊኡ ናይ ሞት ፍርዲ ከይፍጸም ብህጹጽ ክፍታሕን እያ ጻውዒት ኣቕሪባ ምስ ሰበ ስልጣን ኢራን ኣብ ምዝርራብ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።